ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ንሎሚ ረቡዕ 15 ሰነ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ዋጋታት መግቢ ካብ ትፅቢት ንላዕሊ ይውስኽ ኣሎ። ኣንጻሩ ኣብ ሽወደን ሽቕለት ኣልቦነት የንቆልቁል ኣሎ። ኣብዚ ሳመር ኣብ መዓርፎ ነፈርቲ ላንቪተር ነዊሕ ሪጋ ክህሉ ይኽእል እዩ ተባሂሉ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ኣብዚ ሕጂ እዋን ዝቕባበ ሽወደን 7.2 ሚእታዊት ምብጽሑ ካብ ትካል ስታቲስቲክስ ሽወደን እተረኽቡ ሓደስቲ ኣሃዛት የመልክቱ። እዚ ድሕሪ 1991 ካብ ተኸስቱ ቁጠባዊ ቅልውላዋት እቲ ዝለዓለ እዩ ተባሂሉ ኣሎ። ኣብ 1991 ሽወደን ገዚፍ ቁጠባዊ ቅልውላው ኣሕሊፋ ምንባራ ናይ ሽዑ ጸብጻባት ይሕብሩ። ብፍላይ ከም እኒ ኣጅቦን እንቋቑሖን ዝበሉ መግብታት ዋጋኦም ወሲኾም ምህላዎም ሬድዮ ሽወደን ኣመልኪታ ኣላ። እዚ እናኾነ ገለ ነበርቲ ስቶክሆልም ድማ ዋጋታት መዓልታዊ ይውስኹ ምህላዎም ከም ዘሻቐሎም ገሊጾም ኣለዉ። ሽቕለት ኣልቦነት ብሃገር ደረጃ የንቆልቁል ኣሎ። ኣብ ምውዳእ ዝሓለፈ ወርሒ ግንቦት 6.6 ሚእታዊት ካብ ሓይሊ ሽቕለት ተመዝጊቡ ምንባሩ ዝገለጸ ኣገልግሎት ህዝባዊ ሽቕለት ሽወደን፣ እዚ ምስ ናይ ዓሚ ኣሃዝ ማለት 7.9 ሚእታዊት እንክወዳደር ዝተሓተ ኣሃዝ ምዃኑን ሽቕለት ኣልቦነት የንቆልቁል ምህላውን ዘመልክት እዩ ክብል ሓቢሩ። ብፍላይ ሽቕለት ኣልቦነት መንእስያት ብርኡይ ካብ 10 ሚእታዊት ናብ 7.7 ሚእታዊት ምንቁልቋሉ ብተወሳኺ ተሓቢሩ። ኣብ ዝሓለፈ ሒደት ሳምንታት መዓርፎ ነፈርቲ ዮተበሪ ናልቪተር ክሳብ ሕጂ ከምቲ ናይ መዓርፎ ነፈርቲ ኣርላንዳ ስቶክሆልም ዘጋጠመ ብነዊሕ ሪጋ ከይተጠቕዐ እዩ ጸኒሑ። እንተኾነ ግና ኣብዚ ሳመር ካብቲ መዓርፎ ነፈርቲ ንዝነቕሉ ገያሾ ኣብ ገለ ሰዓታት ቀትሪ ኣብ ናይ መፈተሺ ነቑጣታት ነዊሕ ሪጋ ክጽበዩ ከም ዝኽእሉ ሬድዮ ሽወደን ገሊጻ። ዳይሬክተር መዓርፎ ነፈርቲ ላንቪተር ኣና ስቶምዎል፣ ተጓዓዝቲ ካብ መንገዲ ኣየሮም ሻንጣታቶም መዓስ ከፈትሹ ከም ዘለዎም ከጣልሉ መኺራ ኣላ። እዚ 2-3 ሰዓታት ቅድሚ መገሻ ዝግበር እዩ ብመሰረት እታ ዳይሬክተር። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ መንግስቲ ኖርዌይን ዴሳዊ ጸጋማይ ሰልፍን SV ንባጀት ረድኤት ልምዓት ብ2.5 ቢልዮን ክሮና ክውስኹ ድሌት ከም ዘለዎም ተገሊጹ። እዚ ወሰኽ ባጀት ኣብ ሕቡራት ሃገራት ሕመረት ሓገዝ ዝወሃብ ኮይኑ፣ ኣብ ሰብኣዊ መሰላትን ሲቪላዊ ማሕበረሰብን ከተኩር እዩ። ድሕሪ ናይ ሰለስተ ሳምንታት ልዝብ፣ ሰልፊ ዕዮ፣ ማእከላይ ሰልፊ፣ ማሕበርነታዊ ዴሳዊ ሰልፍን ኣብ ዝተኸለሰ ሃገራዊ በጀት ተሰማሚዖም ኣለዉ። ህጻናት ኣድሕን ዝተባህለ ትካል ነዚ ንዝደኸዩ ህዝብታት ዓለምና ንምሕጋዝ ዝካየድ ዘሎ ጻዕርታት ድሕሪ ምንኣድ፣ መንግስቲ ኣቐዲሙ ናይ ረድኤት ባጀት ክቆርጽ ኣውጺእዎ ንዝነበረ ውጥን ክቕልብስ ምግባሩ ከም ዘሐጎሶ ገሊጹ ኣሎ። እምበኣር ክቡራት ሰማዕትና፣ ብሃርሜኒ ሚድያ ንሎሚ ረቡዕ 15 ሰነ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።